ምስ ኣፍቃሪትካ ክለዓሉ ዘይብሎም ነጥብታት ኣብ ፍቕሪ ስለ ዘለኻ ጥራይ ብውሽጥኻ ዝሓሰብካዮን ኣፍካ ክብሎ ዝደልየን ክትነግርን ክዛረብን ኣለካ ማለት ኣይኮነን። ሽሕ ግዜ ኣፍቃሪትካ ቅንዕና ክህልወካ ትላወበካ ቃላትካ ክትመሚ ከድልየካ እዩ። ምስ ኣፍቃሪትካ ዘለካ ሰላምን ፍቕርን ንምዕቃብ ኣብ ገለገለ እዋን ክትሕስውን ኣገዳሲ ምዃኑ ኣስተውዕል። ሰበይትኻ ክትገብራ ትሓስብ እንተደኣ ኮንካ ብዛዕባ ዝኾነ ይኹን ኣርእስቲ ኣብ እትዕልለሉ ግዜ ኣደይ ከምዝን ከምትን ምገበረት ነይራ፣ ኣደይ ኣጸቢቓያ ብዛዕባኸ ትፈልጥ፣ ብጀካ ናይ ኣደይ ናይ ካልእ ሰብ ኣይወሓጠለይን ወዘተ ዝብሉ ዘረባታት እውን ፈጺሙ ኣየድልየካን እዩ። ጓል ኣንስተይቲ ትረፍ ኣዴኻ ዘለዋ ብልጫታት ክሰምዕ ኣዴኻ ኩሉ ግዜ ኣብ ኣእምሮኻ ከም ዘላ እንተፈሊጣ ጥራይ እውን መጸለሊኣ እዩ። እወንታውን ሓናፅን ርእቶታት ክትባ ጽቡቕ እዩ። ናይ ኣደይ ተመክሮ እዩ ግን ኣይትበላ። ንኣፍቃሪትካ ክትእርሞ ዝግባኣ ጐድለታት እንተደኣ ረኺብካላ ኣፍካ መሊእኻ ኣይትንቀፋ። እተቕርቦ ነቐፌታ ርእቶ ምዃኑ ኣሚና ክትቅበሎ ከም ዘለዋ ብዝገብር መንገዲ እንተኾነ ይምረጽ። ከምዚ እንተደኣ ጌርካ ሓጋዚኣ ምዃንካ ጥራይ ዘይኮነ ኣብ ልዕሊኣ እውን ክብሪ ከም ዘለካ ክትኣምነልካ ኣይክትጽገምን እያ። ካልእ ምናልባት ስድራ ቤትካ ንኣፍቃሪትካ ዘይፈትውዋ ክኾኑ ይኽእሉ እዮም። ብዛዕባ እዝታት ምስ ኣፍቃሪትካ ምዕላል ኣየድልየካን እዩ። ምስጢር ስድራ ቤት ምስጢር እዩ። ንኣፍቃሪትካ እንተኾነ እውን ክንገር ኣይግባእን። ኣብ መጀመርታ ፍቕርኹም ስድራኻ ንኣፍቃሪትካ ክጸልዋ ንቡር እዩ። ካባና ትፈልዮ ኣላ ዝብል ሓሳብ ስለ ዝመጾም ፍቕርኹም ደልዲሉ ክሳብ ኣብ መርዓ እንተበፂሕኹም ግን ልዕሊ ሰብ ሕጉሳት ክትኮኑ ስለ ትኽእሉ ኣቐዲምካ ዘየድሊ ተዛሪብካያ እንተጸኒሕኻ ኣሉታዊ ሳዕቤን ክህልዎ ናይ ግድን እዩ እሞ ካብ ከምዚ ተቆጠብ።